راديو إرنا راديو إرنا كاب كتما باريس محلالة في إرتورن غازت إنياتا زدالو نتا راديو سلام زخبركم تخاطرتي مدبات راديو إرنا بفلايد محمد أباب زينا مساهمتن حدالون عرب نشاق برحن نسيه نلومي كتشيو ناسول درو فايل غازت إنيان صحافنكم وكتشي مثال لو معنات نقبرو على أبستوسن الزعبا خنا تكورينا كم تلومد لومي عسر شو متمسكرم سلزخونه كم تعمت عمتون نزو تروي كنقبرو كم حلافنت نوزدو مذكرن زعبات ما بيرتلا زلو غازدينياتات أسرات غازدينياتات مزرابني نسو حدا خمتين اشتم بقسنا هاي الزعبانا خوينو ويكا قداماي كفال خوينو بزعبو ريتو من زخرم نشتي كافلون يوم كابوت زعبانا لومي بين إرترا عمت زوها بسلمات مجلس حسابات لومي بنيام سمون ناي راديرنا دايركتورن مسراتن نسلمات تروقي حلو بس قاعد منكو حقوسكا مسارحتنا حلفينا بنيام سمون كشيناس كا مس بنيام مسارحتي نيرو كشيناس أبرادي إرنا زاد دالو مدبات نيرو نوحز بلا حجي فلتاتو تمكرو زخرو خكفلنا مسئلو كابوز ترفه أبركتو ناي بينيام كا بأندبتنا كشيناس كنسمعنا مالتيو نقدر من قدوها أني ناي بين إرترا أبركتو كنتاي مسل قالها زيوم زعباتات كنت نكفينا زي حفشة ورئيتو إيو النباب نرئيتو ناي كشيناس نسمع مالتيو مجمل تاشيناس أدنى أخبر كسر زمزخ أمسكناكا اسكي نشتينا بدحر التماريسنا عمت نزارب اللؤيو سخاون عرف كايت فلتني خا بخلو مأذن بخلو شنخات تزارب اللي خانة زناي مأسار غازدينياتات مأسار مرحة هيمونات مأسار بوليتيكينياتات جن تمعالت سلازخونا نشتي بزعبوه زلكا سمعت زلكا زخري مو سمع دحرينا بتي كال زعبانا هنسجر يعني اللي الشيء يعني اللي ريدو إيرنا نقولاتكم تصوبنا زلكم دما سلام لكم كشيرنا الصوت الفعل عصرت شمونت مسكرن عمت مثل نذكره أبا عمت حالك زيد رايزي يكون نسي كتصالي أب حلنا أنا أب حسابنا درعي بزرعنا له متن كل زي كاب حسابنا خوتكم كرسو زي يخلوا أحوات نعاتهم بيت ما سرتي حديقنا هذا حيزي بلهم قال يوم زموتو قال يوم كامنا باش أملا حل يوم تلع اليوم كوينهم قال دخون اليوم نخون إلكا مهمون عن تثبيت تقبل له سلزخونه برزين زخري نذكر له كبير سقاي كبير حلافنا تسمعك حلافنا دما ناب ولا حد تقبل كسع زي العار هذا تسبب عينت كبير حسب رزين حسب كوين زول له معلتي إمه نخلهم توم ساقيو زلوا من الباش بهوت على اللون ترى خوينهم حدا معلتي زعير فعل خون كن ريهم لمنه نتوم قديما من حالفهم زلوا دما نخلهم سدرا بيت نخلهم فصوتي مغرب زعير نصنا كهبهم لمنه معلتي كينيوزي بزح قالات كله اني زخلاي مثلنا طبعا بقر أبزي عمت زي كتشان عسران حموشتن ببينير تراز وهب عمتاوي سلمات مجلس حسابات بينيام سمون دايركتور براديو إيرانان مسراتن ناي لعلي 3 عامة مكرونة ميديا زلو سبيو مسراتنا كايد ناي إيرانا خامالتيو تروح حلون عاون سلمات كما يونات كسمعيت نات كريتون حسب نبزي عمسة إسراخو قدامي تزمسة النقال لما ناي جئز يدلو تبل نسايا تا يدلو ما يقبؤو مالتي بنيام يقبؤو بخما يقبؤو زبلو زلخو أبتي ناي بين إلتريا وصي زبلو مجلسي أنا ونسا معلو مالتي ناب كم زي حجزلو جيزي أولك أوي فلوتوني رأيوني عينت أي كون بنيام سمون بزح سباي فلطوني كم زي زبركتو أبركتو كم زعيو عيو كم درجة حلافنتو حيزو زلو الميديا سي بزح سباي فلطوني كنكا أزي بلوس زخونا سراح رزين زخونا سراح بقعتو زحدو سراح زعي تلقاتو تهدأتو تي أمرار حقو عقلو فريق الله خب بنيام بزح مقدي مثالي أنا قشخ نسي كندناتو رقعات يبلين فريق الله نفسي
ስለዚ ኣብ ቢንያም ብደካቲ ናይ ስራሕ ክልተኣዊ ትገብሮ ስራሕ ሕጂ ኮነ ነዊሕ ግዜ ኮይኑ ኣሎ ስራሕ ካብ ዘቋርፅ ምስኡ ግን ከም ህድኣት ዝፈጥረልካ ሰብ ዕረፍቲ ዝፈጥረልካ ሰብ እዩ ከም ሰብ ኣብ ኣሰራርሓ ድማ ሬድዮ ኤረና ምስ ኩሉ ብድሆታት በዲኻ በቲ ዝመፀ ናይ ግዜ ፅልዋታት እውን ከይተፀልወት ብዙሕ ከይተሳሕበት ኩሉ ሰብ ዳርጋ ናብ ዕብዳን ገፁ እናኸደ ከይዓበደት ጥዕናኣ ሓልያ ርዝነታ ሓልያ ክትቅፅል ንኽትክእል ሓደ ካብቲ ወሳኒ ተራ ዘለዎ ብርግፅ ናይቶም ሰራሕተኛታት ኩሎም ኣብኡ ዘለኹም እውን እንድዩ ግን ከዓ ከም መሪሕ ተራ ከም ጀማሪ ንቢንያም ወይ ግብኦ እዩ ኢለ ምስ ረኣኳ ተሓጒሰ ይደልዎ ለቢንያም ስምዖን ኢለ ድማ ሓፃር ኣቁሮ ኣካፊል እያ ተሓበሬታ ማለት እዩ ሓጎስ ተሰሚዕኒ ንምባል እዩ ያ ተረዲኒ ገለ ካብቲ ኣብ ወግዓዊ ገጽ ናይ ፔን ኤርትራ ዝተጻሕፈ ቁርብ ከንብብቶም ነዚ ንባብ ከንብብዎ ዘይክእሉ ብብዙሕ ምክንያታት ማለት እዩ ኣብ ስደት ኣብ 2009 ቢንያም ምስ ብፆቱ ብምዃን ኣብ ከተማ ፓሪስ እትፍኖ ሳተላይት ራድዮ ኤረና መስሪቱ መምስራት ናይታ ብቋንቋታት ትግርኛን ዓረብን እትፍኖ ማዕከን ዜና ነቲ ካብ 2001 ምስ ምእጋድ ናይ ብሕቲ ሜድያታት ኣሳሲሩ ዘጋጠመ ናይ ዜናን ሓበሬታን ክፍተት ኣብ ምምላእ ልዑል እጃም ኣበርኪታ ራድዮ ኤረና ምስ ካልኦት ተመሳሳሊ ዕላማ ዘንቀለን ከም ራድዮ ኣሰና መርበብ ሓበሬታ ኣዝማሪኖ ዓዋትን ወዘተ ብምዃን ነቲ ብናይ መንግስቲ ሜድያታት ጥራይ ዝወሃብ ፕሮፓጋንዳ ዝብድህ መለሳ ሓበሬታ ኣብ ምቕራብ ዝጭበጥ ጽልዋ ኣመዝጊባ ከም ፈላማይ ዳይሬክተር ራድዮ ኤረና ቢንያም ትካል ኣብ ምህናፅን ብቕዓት መደባት ኣብ ምክትታልን ዓብዪ ግደ ኣበርኪቱ ምኩራትን መንእስያትን ጋዜጠኛታትን ብምስታፍን ባይታ ብምፍጣርን ንነዊሕ ዓመታት ከየባተኹ ንክቕፅሉ ብምግባር ናይ ኣመራርሓ ብቕዓቱ ኣንፀባሪቑ እታ ራድዮ ኣብ ውሱን ዓውድታት ከይተደረተት ኣብ ፖለቲካ ስፖርት ስነጥበብ ቁጠባ ዜና ትንተና ወዘተ ዘድሃቡ መደባት ብምቕራብን ብምፍናውን ኩሉ መድያዊ ኣቓልቦ ክትረክብ ክኢላ ሞያዊ ምፅራይ ዝተገብረሎም ሚዛናውያን ሓበሬታ ብምዝርጋሕ እትፍለጥ ትካላዊ ተኣማንነት ዘጥረየት ማዕከን ዜና ኮይና ክትርከብ ጻዕርን መሪሕነትን ቢንያም ልዑል ነይሩ ገለ ካብቲ ዝበልዎ ይቕፅል ኣቢሎም እንታይ ኢሎም ኣለዉ መጨረሻ ከምባዚኣ ዓደ መንበር ኮሚቴ ሽልማት ትምኒት ተስፉ እታ ኮሚቴ ብተወፋይነት ዓቕሊ ብቕዓት መሪሕነት ጭዋነትን ቢንያም ኣምና እያ ተደኒቓ ምስ ኩሉ ንዋታዊ ሕፅረታት መጠን ኣልቦ ፖለቲካዊ ተጻብኦታት ሕፅረት ሓበሬታን እናተጋፈጠ ከም መስራትን ዳይረክተርን ሓላፍነቱ ብምውፃእ ብዘይ ምሕላል ብሉፅ ኣበርክቶ ምውፋዩ ዓቢ ናእጋ ኣለዋ ኢላ ናታ ርእቶ ቐሚጣላ እዚ ሓደ ካብቶም ካብቲ ንሶም ነቲ ስልማት ክረቑሑ ዝወሰድዎ መምዘኒታት ወይ ዘቐመጡ ነጥብታት ገለ እዩ እዚ ኣነ እውን ሰማዓለ እየ ካብ 2011 ናትሒዘ እየ ዘለኹ ኣብ እስራኤል ን7 ዓመታት ክፀንሕ ከለኹ ብዘይ ቃል ዓለም ናቱ ዓበ ኣበርክቶ ነይርዎ ማለት ኣነ የበርክት ነይረ ዳ እምበር እመሃሩን ነይረ ምስኦም ኮይነ ማለት እዩ ሕጂ በቲ ሓደ ወገን ሓለፍተዮም በቲ ሓደ ወገን መሳርሕተይ በቲ ሓደ ወገን ከዓ መምሃራን እዮም ነይሮም ካብ 2011 ጥራሕ ሓሲብናዮ 2015 ዓመት ዕልል ኣይኮነን ካብቲ ኣነ ዘበርከትኮ ዝተምሃርክዎን ዝቐሰምክዎ ትምህርትን ይዓቢ ብፍላይ ከዓ ብወገን ቢንያም ዋላ እውን ብወገን ኣማኒኤል ማለት እዩ ስለዚ እቲ ትብሎ ዘለካ ሰማዓሉ እየ ካብዚ ቀፂልና ፔን ኤርትራ ብዛዕባ ፔን ኤርትራ እንታይ እዩ ዘለካ ርእቶ እቲ ዝገብርዎ ዘለዉ ከመይ ተንብቦ ኣለካ ንስኻ ብልክዕ ይግብኦ ወይ ብልክዕ ፅቡቅ ስራሕ ዝሰርሑ ኣለዉ ዝብል ርእቶ ዘለካ ዋላ ዝተወሳኺ ትብሎ ነገር ኣለካ ፅቡቅ ሕቶ እዩ ከምኡ ሳላ ዝገበሩ ሕጂ ካብ ብዛዕባ ናይ ኣበርክቶ ሬድዮ ኤረና ብዛዕባ ቢንያም ስምዖን ክንዛረቡን ክኢልና ማለት እዩ ኣብ ሕብረተሰብ ገለ ኣበርክቶ ዝገብር ኣፍልጦ ምሃብ ፅቡቅ እዩ መብዛሕትኡ ትናትና ዝፀንሐ ከም ሕብረተሰብ ሰብ ምስ ሓለፈ ምስ ሞተ እዩ እቲ ነይሩ ተባሂሉ ዝነዓድ ፅቡቅ ነገራቱ ዝወፅእ ብሂወቱ ከሎ እናነበረ ከሎ ኣይሰምዖን እዩ ከምዚ ዓይነት ኣጋጣሚታት
እዚ ፔን ኤርትራ ከምዚ ዓይነት ተበግሶ ወሲዱ ነቶም ክሰርሑ ዘለዎም ብሕጂ እውን ብዙሕ ከበርክቱልና ዘለዎም ኣፍልጦ ምሃብ ማለት እቲ ኣፍልጦ ምሃብሲ ዓብዪ ነገር እዩ ናይ ስልጡን ሕብረተሰብ መግለፂ ድማ እዩ ምሳይካ ክዕወት ከሎ ከበርክት ከሎ ማለት ንቢንያም ሬድዮ ኤረና ብኣካል ቀሪቡ ንዝፈልጣ እታ ስቱድዮ እታ ፈረንሳ ዘላ ማለት ዝሓልፍዎ ሂወት ብፍላይ ከዓ ኣነ ኣማኒኤል ይኹን ብፍላይ ድማ ቢንያም ዝዛረብ ስለ ዘለና ናይ ቢንያም እቲ ሂወቱ መስዋእቲ ገይሩ ዝሓልፍ ዘሎ ሰብ ምዃኑ ብቐረባ ንዝፈልጦ ከምዚኦም ዝኣመሰሉ ሰባት ኣፍልጦ ምሃብ ፔን ኤርትራ ከምዚ ዓይነት ተበግሶ ምውሳዱ ከምፔን ኣነ ከዓ ኣባሉ ስለ ዝኾንኩ ይሕጉሰኒ ይኩርዓኒ ማለት እዩ ዋ እቲ ትርጉም እንታይ ማለት እዩ ኢለ ከም ሕቶ ከቕርባ ሓሲበ ነይረ ግን ኣብ ከለካ ንእግረ መንገድካ ምላእ ኣቢልካ ኣለካ ዝብሎ ነገር የብለይን ደቃይቕና ብዙሕ ኣይክኸውንን ኢሎም ማዓንቲ እታ ስልማት ሕፅር ዝበለት ፅፍፍ ዝበለት እያ ትርኢቶ ከዓ ካብ ዝተወሰኺ ክንብሎ ንኽእል ነገር ከም ዝህሉ ርዳእኒ እዩ ግን ምስ ግዜን ምስ ኩነታትን ኣብ ግምት ኣእቲና ብዙሕ ኣይ ክንፀንሕን ኢና ናብ መጨረሽታ ልብዋ መሳሊ ወይ ከዓ ገለ ክበሃል ኣለዎ ትብሎ እንድሕር ኣሎ ዋላ እውን ናይ ቢንያም መልእኽቲ ክኸውን ይኽእል እዩ ዕድል ክበካ ንቢንያም ጓ ሓጎሰካ ብሎ ደጋጊመ ይግባእካ ድማ እዩ ይብል ፔን ኤርትራ ድማ ፅቡቅ ተበግሶ እዩ ከምዚ ዓይነት ተበግሶ ምውሳድ ንቢንያም ንሬድዮ ኤረና ጥራይ ዘይኮነሲ ንኩላቶም እቶም ዝሰርሑ ዘለዉ እውን ፍናን ዝኸውን እዩ ካብ ጠመተ ዝገብር ኣፍልጦ ዝህብ ኣካል ኣሎ እዩ ኣብ ስደት ኢና ንዛረብ ዘለና እሞ ኣብ ደገ ኮይኑ ነቲ ዕላልና ዝቕይር ኣተሓሳስባና ዘብልሕ ዓይነት ተበግሶ ክወስድ ከሎ ፔን ኤርትራ ዝምጎስ ዝነኣድ ኣበርክቶ ገይሩሎ ንኩላትና ድማ ግዜ የቀይረልና ዘመን ይምለሰልና ይብል ፅቡቅ ቀሺ ዮናስ ካብ ሽወደን ስለ ርእይቶካ ስለ ተመኩሮኻን ንምክፋል ኣዝየ መስግን ኩሉ ግዜ ፈቃደኛ ኮንካ ዋላ ብናይ ኣፋን ዕርበታ ንብሎ ንሕና ስለ ትርከብ ኣዝየ ዘመስግን ሰላም ምሸት ኣነዳይ ክብረት ሃበል እያ